ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ኣርእስቲ ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ብዛዕባ ኣብዚ ሰሙን እዚ ኩርዓት ኩላትና ስደተኛታትን መጻኢ ዕድል ናይ ኩሎም ኣብዚ ተወሊዶም ዝዓብዩ መንእሰያትና ዝኾነ ኣሌክሳንደር ኢሳቅ ኣብ ሃገር ሽወደን ኣብ ናይ ሕርይቲ ጋንታ ወይ ከዓ ናይ ሃገራዊት ጋንታ ናይ ሽወደን ዝጻወቶ ዘሎ ተራን ናቱ ኣብነት እቲ ንመንእሰያትና ኩሉ ሻዕ ብኣሉታ ዝጸሉ ዝነበረ ስእሊ ዝቕይር ብምዃኑ ኣብዚ ጉዳይ እዚ ቀዳማይ ኣርእስቲ ጌርና ክንዛረብ ኢና። ኣብቲ ካልኣይ ኣርእስትና ከዓኒ ሚግራሾንስቨርከትን ከምኡ እውን ስካትቨርከት ኣብዚ ሰሙን እዚ ኣዛራቢ ኮይኑ ዘሎ ወይ ከዓ ሓድሽ ዝመጸ እሞ ኣብ ክልቲኡ ካብ 1 ኦክቶበር ኣትሒዙ ዝተቐየረ ነገር ንዕኡ ከነቕርብ ክንፍትን ኢና። ነዚ ቀዳማይ ኣርእስትና ክንጅምሮ ከለና ኣብዚ ዝካየድ ዘሎ ናይ መጻረዪ ውድድር ኣብ ሃገር ደረጃ ብሽወደን ከምኡ እውን ብኤውሮጳ ደረጃ ኣብ ኩዕሶ እግሪ ዓቢ ሽምን ዝናን እንዳገበረ ዝመጽእ ዘሎ ኣሌክሳንደር ኢሳቅ ነዚ ዝረኽቦ ዘሎ ሽምን በቲ እሱ ዝረኺብዎ ዘሎ ሽም ገይሩ ዝዕረ ዘሎ ምስሊ ወጻእተኛታትን ነቲ ኩሉ ሻዕ ብደረጃ ኤውሮጳ ስደተኛታት ጠንቂ ናይ ኩሉ ሽግራት ገይሮም ዝሓስቡ የማናውያን ፖለቲካውያን ከምኡ እውን የማናዊ ኣተሓሳስባ ዘለዎም ብዙሓት ሰባት ንሳቶም ከይተረፉ እቲ ጽልዋ ናይ ከም በዓል ኣሌክሳንደር ኢሳቅ ዝኣመሰሉ ኣብቲ ሃገር ዓብዪ ሽም ኣብ ምስራሕን ምስሊ ናይቲ ሃገር ኣብ ማሕበረሰብ ዓለም ኣብ ምቕያርን ከምኡ እውን ምስሊ ስደተኛታት ኣብ ሃገር ሽወደን ኣብ ምቕያርን ዝጻወትዎ ዘለዉ ተራ ንኹላትና ዘኹርዓናን ዘሐብነናን ኮይኑ ነዚ ኣሌክሳንደር ኢሳቅ በጺሕዎ ዘሎ ደረጃ ንምብጻሕ ወለዱ፣ ከባቢኡ፣ ሕብረተሰቡ ኩሉ ተራ ዝነበሮ በዚ በጺሕዎ ዘሎ ነገር ከም ዝሕበንን ተሓበን ኣኺሉ ተሪፉ ንኹላትና ከም ዝኸውንን እዚ ኸኣ ነቶም ገና ኣብ ምጅማር ከለዉ ኣይከኣልን ኢሎም ተስፋ ዝቖርጹ፣ ነቶም ብኣጋ ኣብ ካልእ ዘይተደልየ መስመር ዝኸዱ ከምዚ ዓይነት ደረጃ ክብጻሕ ከም ዝከኣልን እንተ ጽዒርካን እንተ ሰሪሕካን ክትዕወት ከም ትኽእልን ድሮ ሓደ ካብቶም ኣብነታውያን ኮይኑ ንብዙሓት ተስፋ ዝህብ ዘሎን ብዙሓት እውን ህጻናት ኣብ ዝተወለዱ ደቅና ከይተረፈ ኣብ ፈቐድኡ ኣሌክሳንደር ኢሳቅ ክስየምን ክጽዋዕን ከሎ ነብሶም ከም ዝጽዋዕ ዘሎ ገይሮምን ፍናንን ሓበንን ክስምዖም ንርኢ ኣለና። እዚ ማለት ከኣ እንድሕር ደኣ ጽዒርካ፣ እንድሕር ደኣ ግቡእ ምክትታል ጌርካ ክትበጽሖ ትኽእል ደረጃ ደረት ከም ዘይብሉ እዩ። ነዚ ተበግሶ እዚ ብምውሳድ ብዙሓት ንኣሽቱ ክብጻሕ ዝከኣል ርሕቀት ስጋዕ ኣበይ ምዃኑ ክዕዘቡ፣ ቅድሚ ሕጂ ብኻልእ ዓውዲ ብዙሓት ኣሕዋትና ኣብ ክብጻሕ ይከኣል ኢልካ ዘይተሓስቦ ደረጃ ዝበጽሑ ከም ዘለውን ብኻልእ ኣጋጣሚ ገሊጽናዮ ከም ዝነበርናን፣ ብፍላይ ኣብ ፖለቲካ ሃገረ ሽወደን እቲ ዝለዓለ ጠርዚ ኣብ ፓርላማ ምብጻሕ፣ ኣባል ፓርላማ ምዃንን ከምኡ እውን ናብ ካልእ ዝዓበዩ ጽፍሕታት ንምብጻሕ ኣብነት ዝኾኑ ኣሕዋትና ዓበይትን ኣያታትናን ኣለዉ። እዚ እውን ክቕጸልን እቲ ዝቕጽል ወለዶ ንዕኡ ተኪኡ እቲ እሶም ዝበጽሕዎ ክበጽሕን ብኡ እውን ኣብ ስፖርታዊ መዳያት ከኣ እቶም ጀሚሮም ብኣጋ ዘቋርጹ መንእሰያትና ከየቋረጹ እንተጽዒሮም ክበጽሕዎ ዝኽእሉ ተራ ክንዲ ምንታይ ምዃኑ፣ ነዚ ብኣሌክሳንደር ኢሳቅ ተበጺሑ ዘሎ ዓወት ናይ ኣሌክሳንደር ኢሳቅን ስድራ ቤቱን መቕርቡን ናይ ኩሎም ኣብ ጻዕሪ ዝተኻየደሉን ብዙሕ ዋጋ ዘኽፈለን ምዃኑን፣ ድሕሪ እቲ ኩሉ ዋጋ ዘኽፈለ ስራሕ ግን ዓወትን ውጽኢትን ከም ዝመጽእ ዓቢ መምሃሪ ክኾነና ግባእ። ነቶም ምስሊ ወጻእተኛታት ብኣሉታ ዜናታት፣ ኣሉታዊ ዜናታት ኩሎም ምስ ወጻእተኛታት ዘተኣሳስሩ ከኣ፣ እዚ ዝሓለፈ ቅንያት ኣሌክሳንደር ኢሳቅ እቲ ኣዝዩ ብርሃን ሸነኽ ናይቲ ወጻእተኛ ክገብሮ ዝኽእል ወይ እውን ናይቲ ምስሊ ወጻእተኛታት ምቕያር ቀዳማይ ኣውራ ኮይኑ ብቅድሚት ንዕኡ ናብቲ ናብ ኣወንታዊ ሸነኹ ከም ዝዛዙ ገይርዎን ሃገር ብሃገሩ ክሕበነሉን ተካኢ ናይ በዓል ዝላታን ኮይኑ፣ ተካኢ ናይ በዓል ሄኖክ ጎይትኦም ኮይኑ፣ ተካኢ ናይቶም ቅድሚኡ ዝነበሩ ወጻእተኛታት ኮይኖም ኣብዚ ሃገር እዚ ብዙሕ ተራ ዝተጻወቱ ስፖርታውያን ኮይኑ ነቲ ሃገር ከስምን፣ ስሙ ከስምን፣ ስድራ ቤቱ ከስምን፣ መበቆል ሃገሩ ከስምን ዝበቕዓሉ ኩነታት ንርኢ ኣለና። ዝኾነ ይኹን ዓወት ኣሌክሳንደር ኢሳቕ ዝበጽሖ ብድሕሪኡ ብዙሕ ድኻምን ብዙሕ ጻዕርን ናይ ወለዲ ናይ ስድራ ቤትን ስለ ዝግበረሉ፣ እዚ ኣሌክሳንደር ኢሳቕ ዝበጽሖ ዓወት ንኽብጻሕ ዝተሓልፈ መንገዲ ስድራ ቤቱ እንተ ኣብዚ ኣጋይሽና ኮይኖም፣ እንተ ብኻልእ ኣጋጣሚታት ገሊጾም፣ ንብዙሓት ካልኦት ስድራ ቤታት ክንዲ ምንታይ ክጽዕሩ ከም ዘለዎምን፣ ኣሌክሳንደር ኢሳቕ ኣብ ስፖርታዊ ህይወቱ ዝሓለፎም ዓቐብን ቁልቁለትን እንታይ ከም ዝመስሉ ክገልጹን፣ እቲ እሶም ተኸተልዎ ስትራተጂ፣ ኣሌክሳንደር ኢሳቕ ዝተኸተሎ መንገድን ካልኦት ንኽኽተልዎ ኣብነታዊ ዝኾነ ምኽሪ ክህቡ በቲ ሓደ ሸነኽ፣ ንሕና እውን ግዜን ኩነታትን ፈቒዱ ኣሌክሳንደር ኢሳቕ ጋሻና ጌርና ረኺብና ከነዛርቦን ከመይ ገይሩ ኣብነት ክኸውን ይኽእልን በተን ዘለዎኦ ትግርኛ ዝኽእለን ተስፋ ንገብር ብጣዕሚ ጽቡቕ ትግርኛ ክእል ክኸውን፣ ወላዲኡ ናይ ትግርኛ ቋንቋ መምህር ምዃኑ ስለ ንፈልጥ ኸኣ ተስፋ ንገብር ኣብዚ መጺኡ ብቋንቋ ትግርኛ ንብዙሓት መንእሰያትና ተስፋ ክህብ ዝኽእልን ንብዙሓት መንእሰያትና ኸኣ ክበጽሕዎ ከም ዝኽእሉን እቲ ዝሓለፎ ጉዕዞ እንታይ ከም ዝመስልን ካብ ተመክሮኡ እንታይ ክመሃሩ ከም ዘለዎም ክመኽረልናን ክመክርን ተስፋ ክህብን ተስፋ እንዳገበርና፣ ነቲ በጺሕዎ ዘሎ ዓወት ሓበን ኩሉ ወጻእተኛ፣ ሓበን ኩሉ ዜጋ እዛ ሃገር፣ ሓበን እቲ ኩሉ ኣብ ኤውሮጳ ዘሎ ስደተኛን ኣብ ዓለም ተሰዲዱ ዘሎን ክበጽሖ ዝኽእል ዓወት ደረት ከም ዘይብሉን ምዃኑ መርኣያ ኮይኑ ስለ ዘሎ፣ ንስለቲ ኩሉ ጻዕርኻን ድኻምካን፣ ጻዕርን ድኻምን ወለድኻን፣ ንስለ ኩሉ እቲ ጻዕሪ ኩሉ ወላዲ ንደቁ ዝገብሮ ኣብነት ኮንካ እውን ኣብ ቅድሚት ወጺኻ ዕዉት ዝኾነ ፖዘቲቭ ሽም፣ ኣወንታዊ ዝኾነ ጽልዋ ኣብቲ ሕብረተሰብ ትፈጥር ብምህላውካ፣ ሃርሞኒ ሜድያ ከም ኩሉ እቲ ትኸዶ ዘለኻ ዕቤት ዘሐጉሶም ሜድያ መጠን እንቋዕ ሓጎሰና፣ እንቋዕ ሓጎሰካ እንዳበልና፣ ንብዙሓት መንእሰያት ኣብነት ትኸውን ስለ ዘለኻ፣ ንብዙሓት መንእሰያት ኣሰርካ ክስዕቡን እዚ ዝበጻሕካዮ ንኽበጽሑን፣ ከምቲ ቅድሚ ሕጂ ተበጊስካሉ ዘለኻ ኩሉ ሻዕ ንመንእሰያትን ህጻናትን ክትድግፎ ዝያዳ ንዕኡ ክትደፍኣሉን፣ ኣብ ኩሉ እቲ ዝግበር ዘሎ ነገራት እውን፣ ስፖርታዊ ንጥፈታት እውን፣ ኣብ ዝመጻኻሉ ግዜ ተስፋ ክትቦም ተስፋ እንዳገበርና፣ ንኹሉ ብኣሌክሳንደር ኢሳቕ ስጋዕ ሕጂ ዘካይዶ ዘሎ ስፖርታዊ ዓወታት ሓጎስ ዝተሰምዖ ደጊምና እንቋዕ ሓጎሰና እንዳበልና፣ ከም በዓል ኣሌክሳንደር ኢሳቕ ክወጹ ዝኽእሉ ብዙሓት ንፉዓት ኣብ ገገዛና ከም ዘለውና ፈሊጥና፣ እቲ ግቡእ ምክትታልን ሓገዝን ሂብና፣ ከም ኮሚኒቲ ንኸምዚ ዝጥርንፍ ነገር ፈጢርና፣ ብዙሕ ንቕድሚት ክወጹ ዝኽእሉ መንእሰያት ከነፍሪ ጻውዒትና እንዳቕረብና፣ ነዚ ቀዳማይ ኣርእስትና፣ ነቲ ኣወንታዊ ስእሊ፣ ኣወንታዊ ምስሊ ስደተኛታት ኣብ ስደት ንቕድሚት ንዝደፍአ ኣሌክሳንደር ኢሳቕ ደጊምና እንቋዕ ሓጎሰካ ብምባል፣ ናብቲ ካልኣይ ኣርእስትና ክንሰግር ኢና። እቲ ካልኣይ ኣርእስቲ ቀሪብናዮ ዘለና፣ ኣብ ሚግራሾንስቨርከት ካብ ዕለት 1 ኦክቶበር ኣትሒዙ ግዴታ ዝኾነ ሓደ ናይ ሳምሄለስ ኢንትሮዳክሽን ዝበሃል ኣስተምህሮ ወይ ትምህርቲ ክወሃብ ምዃኑ፣ እዚ ኸኣ እቲ ሽወደን ብኸመይ ኣገባብ ናይ ዕቑባ መስርሕ ከም ዝሰርሕ፣ ሕጊ ሽወደን ኣብ እንታይ ከም ዝብል፣ ነዚታት ዝገልጽ ነገራት ከቕርቡ ምዃኖምን፣ ብዚ ኸኣ ንኹሉ ልዕሊ 15 ዓመት ዝኾነ ሰብ ኦብሊጋቶሪ ወይ ከኣ ግዴታ ምዃኑን፣ ንትሕቲ 15 ዝኾኑ ኸኣ በቲ ምስ ዕድሚኦም ዝኸይድ ብጽሑፍ መልክዕ ክወሃቦም ምዃኑን፣ እዚ ኸኣ ኣብ መጀመርያ 14 መዓልቲ ኣብቲ ዕቑባ ዝሃብሉ ግዜ ዝወሃብ ምዃኑ፣ እዚ ቅድሚ ሕጂ ናይ ሎሚ 7 8 ዓመት ትገብር ኣብ ሳምሄለስ ኢንፎርማቶር ዝብል ኮርስ ፕሮግራም ነይሩ ብስቶክሆልም ዩኒቨርሲቲ። ኣብኡ ንመሃረሉ ዝነበርና ግዜ ሓደ ካብቲ ንነቕፎ ዝነበርና ወይ ርእይቶ ንበሉ ዝነበርና ጉዳይ እዚ እዩ ነይሩ። እሱ ኸኣ እንታይ እዩ? ንሓደ ሰብ ኣብ ዘይፈልጦ ሃገር መጺኡ ዕቑባ ክሓትት ከሎ፣ ጠበቓ ክትመርጽ ኢኻ ክትብሎ ከለኻ፣ ኣብ ዘይፈልጦ ሃገር ከመይ ገይሩ ክመርጽ ይኽእል? ቅድም ሓበሬታ ሃብዎ፣ ቅድም ኣፍልጦ ሃብዎ፣ ድሕሪ ሓበሬታን ፍልጠት ምርካቡን ድሕሪኡ እዩ ክመርጽን ከይመርጽን ዝኽእል። ሓደ ሰብ ሓበሬታ ዘይብሉ ምረጽ ክትብሎ ከለኻ ተኽብደሉ ኢኻ ዘለኻ ዝብል ነቐፌታታት ዝሃብናሉ ግዜ ነይሩ ኣብቲ ግዜ ትምህርቲ። ሕጂ ድሕሪ 7 8 ዓመት እዚ ነገር ተቐይሩ፣ ሰባት ብዛዕባ እቲ ዕቑባ ሕቶ፣ ብዛዕባ እቲ ሕብረተሰብ፣ ብዛዕባ እቲ ቫልዩስ ናይቲ ሕብረተሰብ፣ እቲ ብዛዕባ ኣሳይለም ፕሮሰስ፣ ብዛዕባ እቲ ኣነባብራን ሕግታትን ክፈልጥ፣ ከምኡ እውን ብተወሳኺ ብዛዕባ ማዕርነት ደቂ ሰባት፣ ብዛዕባ ራሲዝም፣ ብዛዕባ ካልኦት ምስ ማዕርነትን ምስ ቮልድ ወይ ከዓኒ ከምዚ ኣግረሲቪቲ ኣብ ሓደ ስድራ ቤት ምስ ዘጋጥም ዝብል፣ ነዚ ከም ኣካል ናይቲ ሓበሬታ ኮይኑ ክወሃብ ምዃኑን፣ እዚ ከዓኒ ንልዕሊ 15 ዝኾኑ ሰባት ግድን ምዃኑ፣ ንትሕቲ 15 ከኣ ብናቶም ዓቕሚ ተዳልዩ ንህፃናት ብመፅሓፍን ብፅሑፍ መንገድን ክወሃብ ምዃኑን ተገሊጹ ኣሎ። እዚ ቆልዑት ዘለዎም ስድራ ቤታት ከምዚ ክስልጥኑ ክኸዱ ከለዉ ከዓኒ ወይ እዚ ትምህርቲ ክወሃቦም ከሎ ካብ 3 ስጋዕ 12 ዓመት ቆልዑት ተለዉኻ ንቆልዑትካ ከም ድሕዙልካን እስኻ እንዳተምሃርካ ቆልዑት ዝሕዙሉ ኩነታት ከም ዘሎን እቲ ዝወሃብ ትምህርቲ ከዓኒ ኣብ ቡደን፣ ኣብ ሱንድበሪ፣ ኣብ ኖርሾፒንግ፣ ኣብ ማልመን፣ ኣብ ዮተቦርን ምዃኑን እቶም ብርሕቂ ዘለዉ ከዓኒ ኣብቲ ቤት ጽሕፈታት ብዘሎ ናይ ቪድዮ መራኸቢ መሳለጥያ ኮይኑ ብቪድዮ ገባብ ክመሃሩ ከም ዝኽእሉ እዚ ሓበሬታ እዚ ተዋሂቡ ኣሎ። እዚ ጉዳይ እዚ ዝጀመረ፣ እዚ ትምህርቲ እዚ ካብ ዕለት 1 ኦክቶበር ዝሒዝናዮ ዘለና ወርሒ ካብ ዕለት 1 ጀሚሩ ምዃኑ እውን ገሊጾም ኣለዉ ሜግራሾንስቨርከት። እቲ ካልኣይ ኣብ ስካትቨርከት ንነዊሕ ግዜ ከም ዝገለጽናዮ ብዙሕ ሽግራት ተጋጥም ነይሩ ምስ ኣድራሻ ዝተተሓሓዘ። ሰባት እቲ ዝነብሩሉ ድራሻ እቲ ካልእ፣ እቲ ዝቕመጥሉ ካልእ ይኸውን ነይሩ። ነዚ ሓደ ፓይሎት ኮንትሮል ኣካይዶም ስካትቨርከት። ኣብዚ ዝካየድዎ ፓይሎት ከዓኒ 500 ናይ ሓሶት ወይ ከዓ ኣብ ጥርጠራ ዝኣተወ ናብ ከቢድ ገበናዊ ስራሕ ዝተዋፈረ ኣድራሻታት ረኺቦም። እሱ ከዓ እንታይ እዩ? ሓደ ካብቲ ዝተገልጸ ብገበን ዝመጸ ገንዘብ ገዛ ተገዚኡ ኣብቲ ውሽጡ ከዓ ፍቓድ ዘይብሎም ሰባት ብብዝሒ እሞ ከዓ ኣብ ገበን ተኣሳሰረ ነገር ብብዝሒ ተረኺቡ። ኣብኡ ካብቲ ረኺቦሞ ዘለዉ ብዝርዝር እዚ ኮንትሮል ዝገበርዎ ከባቢ 500 ዘይሕጋዊ ኣድራሻ ከም ዝረኸቡ፣ 1579 ምርመራታት ከም ተኻየደ፣ ገና ሕጂ እውን ይካየድ ከም ዘሎ፣ 675 ሰባት፣ ካብኦም 904 ሳሞርኒንግስ ኑመር ዘለዎም ኣብዚ ጉዳይ ምፅራይ ኣትዮም ከም ዘለዉ፣ ፐርሸን ኑመር ዘለዎም 675፣ ሳሞርኒንግስ ኑመር ዘለዎም ከዓ 904፣ ከምኡውን 200 ካብዚ ድራሻታት እዚ፣ ካብዚ ሃገር ከም ዝወፁ ከም ዝተመዝገቡ፣ እንታይ እዚ ኮንትሮል ገይሮም ኣብዚ ከም ደየለዉ ምስ ፈለጡ ስካትቨርከት ካብዚ ሃገር ወፂ ዝብል ዝገበሩሎም ሰባት ከም ዘለዉ፣ ካልእ ከዓኒ ከባቢ 150 ዝኾነ፣ ናይ ሓሶት ታሴራ ናይ ካልኦት ሰባት ተጠቂሞም፣ ዝነብሩ ሰባት ከም ዝነበሩ፣ ኣብ መጨረሻ ከዓ ከባቢ 40 ዝኾነ ናይ ኣድራሻ ምትላል ገበን ከም ዘካየዱ፣ እዚ መርመራ እዚ ከዓ ገና ይካየድ ከም ዘሎ ሓደ ሪፖርት ወፂኡ። እዚ ሪፖርት እዚ ካብ ጁን 2020 ተጀሚሩ ስጋዕ 1 ኦክቶበር ናብ መንግስቲ ቀሪቡ ኣሎ። እቲ ዝርዝር ናይቲ ሓበሬታ ኣብዚ ሊንክ ንገብረልኩም ከም ኩሉ ሻዕ ኣቲኹም ክትርእይዎ ኢኹም። እዚ ግን ሓደ ካብዚ እቲ ቀንዲ ዝብልዎ ዘለዉ እንታይ እዩ? ሓደ ሰብ እቲ ዝነብረሉ ድራሻን እቲ ዝህቦ ድራሻን በበይኑ እንተኾይኑ፣ እዚ ከዓ ኣብዚ ዝተገብረ ምፅራይ እዚ እቲ ጫፍ ናይቲ ኩሉ ገበናት ኣበይ ከም ዘሎ መርኣያ ኮይኑና ኣሎ። ብዙሓት ኣብቲ ዝተባሃልዎ ድራሻ ከም ዘይነብሩ፣ ተሓቢኦም ዝነብሩን ኣብ ገበን ዝኣተውን ሰባት ምዃኖምን፣ እዚ ከዓኒ፣ ብመደብ ካብ ናይ ጉጅለ ገበነኛታት ዝገብርዎ ምዃኑ፣ ስካትቨርከት ኣብቲ ሪፖርቶም ኣቕሪቦም ኣለዉ። ድሕሪ እዚ እቲ ሪፖርት 1 ኦክቶበር ናብ መንግስቲ ቀሪቡ ኣሎ። ብድሕሪኡ መንግስቲ ነዚ ጉዳይ እዚ ርእዩ ክገብሮ ዝኽእል ነገር ንኽግበር ኣቐዲሙ ዝተገብረ መጽናዕቲ እዩ እዚ። ካብዚ ክንመሃሮ ዝግባእ ሰባት፣ ወላ እውን ብቐረባ ግዜ ዝመጹና ዝነበሩ ሰባት፣ ካብቲ ዝነብርዎ ኣድራሻ ወፂኦም ኣድራሻ ዘይብሎም ዝነብሩ፣ እንድሕር ደኣ ርክቦም ምስ ስካትቨርከት ወላ ሓንቲ ድራሻ ዘይብሎም ከይዱ ኣብዚ ከለዉ ካብዚ ሃገር ከም ዝወፁ እሞ ኣብዚ ሃገር ከም ዘይነብሩ ዝብል ውሳኔ ይወሃቦም። እዚ ምስ ተዋህበ መንበሪ ፍቓዶም ኣይሕደስን፣ ኣብ ካልእ ዘየድሊ ሽግራት ይኣትዉ። ስለዚ ኣብ ሽወደን ምስቲ ካልእ ዓለም ኣናጻጺርካ ኣዝዩ ንቕድሚት ዝኸደ ስርዓት ዝሓዘ ምዝገባ ናይ ኩሎም ወጻእተኛታት ኣብቲ ሃገር ዝነብሩ ከም ዘሎ ብምግላጽ፣ እዚ ጉዳይ እዚ ስካትቨርከት ሕጂ እውን ኣትሪሩ ክሰርሓሉ ምዃኑን ነዚ ጉዳይ እዚ ኸዓ ከም ፓይሎት ፕሮጀክት ቀሪቡ ካብዚ ኸዓኒ እቲ ኣገዳሲ ዝበለ ብፍላይ ብዛዕባ ምትላል ናይ መንነት፣ መንነትካ ንስኻ ከይፈለጥካ ተጠቂሞም ገዛ ካረይሉ ካልእ ንብረት ገዝኡሉ፣ እዚታት ከዓ ዝያዳ እዚ ባዮሜትሪክ ኣገባብ ኣተራርሓ ተኣታቲና ኣይደንቲቲ ብትኽክል መንገዲ ከም ዝረጋገጽ ንምግባር ኣብ መስርሕ ኣለና ክብል ኣንድሽ ክላር ዝበሃል ሓላፊ በዓል መዚ ስካትቨርከት ገሊጹ ከም ዘሎ ናብቲ ሪፖርት ተገሊጹ ኣሎ። እዚ ድሕሪ ምባል ንሎሚ ምናልባት እቲ ምስ ኣድረስ ዝተሓሳሰር ገበናት ኣብ ጥቓና ከይመጸናን እቲ ሃገርን እቲ ሕግን ዝብሎ ኣካቲትና ኣማሊእና ክንከይድ እንዳዘኻኸርና ንሎሚ ዝበልናዮም እዚኦም እዮም ነይሮም። ኣብ ቀጻሊ ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት።